አርስተ ዜና ምስጋናና አገልግሎት ቤተክርስቲያናት ከተማ ሊደስ ኮንፈረንስን መመረጣን አባ ሀገር አሜሪካ ዘሐጉስ ብስራት መልእክቲ ነገልግሎት አብያተ ክርስቲያናት ከባህወረህ ነሽም ኢትዮጵያ ጻጻብ ኮንፈረንስ ሀወረህ ነሽም ኢትዮጵያ ናአገልግሎት ቤተክርስቲያናት ከተማ ሊደስ ንኩልን ቤተክርስቲያናትን ምስጋና ይቦም ሀወረህ ነሽም ኢትዮጵያ አብ ምስጋኑ ንኩልን ቤተክርስቲያናት በሐደ ኾይነን ተሰማማያን በመቅባልን ናዓይ በምስትንጋደን ከአ ምስጋና ይግበን ስለት ህብረትኩምን ንኻሎት ከተማታት መርያ ስለዝኾንኩምን ዘርአኹምን ፍቅርን ሐድነትን እግዚአብሔር ይባርኩም ይበል አብ ኮንፈረንስን ምምራቅ ሳልሳይ ዝሩን ተምሃሮ መጽሐፍ ቅዱስ ኬቦን ዓለም ለኻዋ ሐዋርያ ወአገልግሎት ካብ ዕለት 13 ክሳብ ዕለት 15 መጋቢት 2020 አብ ሃገር አሜሪካ ከተማ ሂስተን ቴክሳስ ክካየድ እዩ ኣብዚ ዝካየድ ናይ ቃል ኣምላኽ ናይ ፈውሲ ናይ ተኣምራት ናይ ምንጋፍን ግዜ ሓደሽቲ ነብሳት ሒዝኩም ክትመፁ ኣመንቲ ከዓ ሓቢርና ንኣምላኽ ክነምልኽ ኢድ ኣምላኽ ሓቢርና ክንርኢ ንዕድመኩም በዚ ኣጋጣሚ እዚ ካብ ዳይረክተር ኬብሮን ትምህርቲ መፅሓፍ ቅዱስ ንኩልኹም ተምሃሮ መፅሓፍ ቅዱስ ሳልሳይ ዙር እንቋ ሓጎሰኩም እናበለ ኣብ ዝቕፅል ናይ ዲፕሎማ ክፍሊ እውን ዕድማት ይኹም እብል ዝሕጉስ ብስራት ኣብዝ ሓፀረ ግዜ ኣብ ዓዲ እንግሊዝ ከተማ ሎንዶን ዓብዪ ኮንፈረንስ ክካየድ እዩ ኣብቲ ዝካየድ ኮንፈረንስ ኩልኹም ኣብያተ ክርስቲያናት መራሕትን ህዝብን ናይ ቃል ኣምላኽ ጸሎት ትንቢት ፈውስን ምንጋፍን ግዜ ሓደሽቲ ነብሳት ሒዝኩም ብምምፃእ ኩልኹም ኣብቲ መደብ ክትሳተፉ ብኽብሪ ንዕድመኩም መልእኽቲ ነገልገልቲ ኣብያተ ክርስቲያናት ብብዙሕ ኣጋጣሚታት ነገልገልትን ንዓየትን ቤተ ክርስቲያናት ዝተፈላለየ ሓሳባት ኮ ንገልጽ እንተኾና ሎሚ ንልቆ ሓድሽ መልእኽቲ ግን ኣገልገልቲ እግዚኣብሔር ኣብ ትሕቲ ናይ መንፈስ ቅዱስ ኣሰራርሓ ኣብቲ ዝነፀረልኩምን ብቓል ኣምላኽን መንፈስ ቅዱስን ዝበረሃልኩም ነገር ደው ክትብሉ እምበር ግዜን ዘመንን ብዘምፆ ብናይ ሰባት ኣዘራርባን ኣካይዳን ፍርሒ ተፀሚድኩም ካብቲ እቲ ኣምላኽ ዝገለፀልኩም ንድሕሪት ከይትብሉ ህይወት ሓፃር ብምዃኑ ኣብ ግምት ብምእታው ብናይ ዘለዓለማዊ ነገር ናይ እግዚኣብሔር ተንስኢኩም ብጭካነ ክትዓዩ ከምኡውን ንፁር መትከልኩም ብምፍላጥ ነቲ ዝተፀዋዕኩምሉ ሰማያዊ ራእይ ካብ ዝመፅ ዝኾነ ተፃውኦታት ፊት ንፊት ብምግጣም ንቕድሚት ገጽኩም ክትግስግሱ ይላበው ሓውኹም ሃዋርያ ነሽም ኢትዮጵያ ዕለት 19 ወርሕ 1/2020 ሽወደን ስቶክሆልም ጸብጻብ ኮንፈረንስ ሃገረ እንግሊዝ ከተማ ሊድስ ብዕለት 10/11/12 ኣብ ሬማ ቤተክርስቲያን ከምኡውን ብዕለት 13 ናይ ኩለን ቤተክርስቲያን ኣገልገልቲ ተኣኪቦም ናይ ኣገልገልቲ ኮርስ ዝተዋሃብሉ ግዜ ነይሩ እቲ ኮንፈረንስ ቅሩብ ፍሉይ ዘብሎ ነገር እተን ኣብቲ ከባቢ ዝርከባ ቤተክርስቲያናት ቤተክርስቲያን ዓፅን ብሓባር ኮይኖም ምግልጋሎም እዩ እቲ ዝነበረ ኮንፈረንስ ብዙሕ ምንጋፍ ብዙሕ ፈውሲ ጎይታ የሱስ ምቕባል ከምኡውን ቃል ኣምላኽ ብፍላይ ከዓ ፀጋ ኣምላኽ ዝብል ትምህርቲ ሓረ ከም ዘውፅኦም ፀብጻብ ኣቕሪቦም ገለ ካብቲ ዝነበረ ፀብጻባት እናብኸም ከብሎ የ ሰናይ ምክትታል ሽመይ ምኬል ሓደር ኣበሃል ካብ ሊድስ ኣብዚ ዘለኹ ብዛዕባ ዝነበረና ናይ ሰለስተ መዓልቲ ኣገልግሎት ሃዋርያ ነሽም ካብ ሽወደ ንመፅኡ ዘገልገለና ከመይ ከም ዝነበረ ርእቶ ክህብ እየ መፅእ ዘለኹ ብጣዕሚ ኤፌክቲቭ ዝኾነ ኣገልግሎት ነይሩ እዚ ሰለስተ መዓልቲ ኣዝዩ ብዙሕ ሰብ ልዕሊ ኩሉ ዝተባረኸሉ ልዕሊ ኩሉ ልዕሊ ኩሉ ናይ ቃል ደሊቨራንስ ብቓል ኣምላኽ ደሊቨር ዝኾነሉ ብፍላይ እቲ ብክርስቶስ የሱስ ዘለና መንነት ወይ ድማ እቲ ብሊቨርስ ኣውቶሪቲ እቲ ናይ ስልጣን ኣመንቲ ክንደየናይ ከም ዝኾነ ብዙሕ ሰብ ዝበረሃሉ ኣብ ልዕሊኡ ከዓ ብጣዕሚ ናይ ዩኒቲ መንፈስ ተረኣየሉ ኣብዚ ከተማ ዘለዋ ማሕበራት ብዩኒቲ ብብዙሕ ዝተባረኻሉ መዓልቲ ነይሩ ናይ ብሓቂ ኢት ዋዝ ኤፌክቲቭ ኣገልግሎት ንሓዋርያ ነሽም ከዓ ኣምላኽ ኣብቲ ዘለዎ የብዝሓሉ ብሓቂ ንበረኸት ኮይኑና እሞ በረኸት ኣምላኽ የብዝሓሉ ክብል ይፈቱ ጎይታ ይባረኩም ኣነ በለጠሽ ይበሃል ካብ ከተማ ሊድስ እየ ሕጂ ክዛረቡ ዝደለኹ ብዛዕባ ኣፖስትል ሕነሽም እየ ኣፖስትል ሕነሽም ኣብዚ ሰለስተ መዓልቲ ዝሃበና ኣገልግሎት ብጣዕሚ እየ ተማሂረ ብጣዕሚ እየ ከዓ ደመስግኖ መጀመርታ ብጣዕሚ ትሑት እዩ ዝምህር ህወት ኣለዎ ዝምህር ኩሉ እንትን ኣለዎን መጀመርታ ንዓይደ ሕጉሰኒ ግን ኣብ ልዕሊ ህዝቡ ኣብ ልዕሊ ምድሪ ኤርትራ ዘለዎ ፆር ብጣዕሚ ፆር ተሸኪሙ ዝኸይድ ዘሎ ናይ እግዚኣብሄር ሰብ ምዃኑ ብጣዕሚ በዚ ነገር እዚ ብጣዕሚ እየ ተማሂረ ብዙሓት ከዓ በቃ ካብቲ ተማሃርናዮና ዝተልዒልና ብዛዕባ ሃገርና ብዛዕባ ምድርና ፆር ክሰማዓና ከም ደለዎ እየ ዝዛረብ ኣፖስትል ሕነሽም ንበይኑ ይኮነኒ ኤርትራ ተወሊዱ ኩላና ካብ ኤርትራ ኢና ተወሊድና ዘለዎ ፆር ግን ኣነ መጀመርታ ክከታተሎ ጀመርኩ ሓንቲ ኣብ ዩቱብ ዘርጊሕዋ ዝነበረ ኤርትራውን እየ ምባልሲ ሓጢኣት ኣይኮነት ትብል ብጣዕሚ እያ በቃ ንዓይ ገሪምሃኒ ንብዙሓት እውን ሸር ገሪ ምክንያቱ
ኤርትራዊ የሚባል አይሐፍርኒ ኤርትራውያኒና እታ መጻ አይደለው ሀገር እታ ብዙሓት ቁባተ ተንሰ ሀገር እታ ንብዙሓት ንበረከት ተኸውን ሀገር አፖስትል መንፈሳዊ እንት ስለድበራሉ ስለተገለጸሉ እነዚ ብትሪ በጣም ተባቱ መርገጽ ይዘሐጉሰኒ በጣም ያኻት ፎቶ በቃ በጣም ክማርካ አይደል ያኻው በጣም እትናቱ ነገር ኮወርስ ደልየ እግዚአብሔር ይባርኮ ብዙሓት ካኾም ይተንሰልና ነታ ምትሪ ዝግደሱ ስለተ ህዝቦም ዳሐሱ ስለቶም አብጥቲ ጉድጓድ ኮይኖም ሀገሮም ስለ ኢየሱስ አብጥቲ ጉድጓድ ኮይኖም አቤት ማሰርት ዘመኖም ብዙሕ ነገር ከፍሪ ወዝግቦም ደለው ዋትና ስሉኡ ዳሐስም ስለቶም አብዶም አብ ዝተፈላለየ አብ ስደት ዘለው ህዝቡ ዝግደስ ስለዝኾነ እግዚአብሔር ይባርክካ ዘበንካ ይባርክ ዓሌትካ ዘርእኻ ኩሉ ይባርክ እግዚአብሔር ካብ ዝንላዓሊ ይባርክካ በቃ መግለፂ የብለይን ናይ ኣፖስትል ንሕ ጀሚር የመግለፂ ብለይን ግን በተዋሃበኒ ሰዓት ክኸይድ የደለኒ ተባርኹ ሰላም ሽመዮዲ ትበሃል ኣብ ሊደስ ይቕመጥ ሰለስተ መዓልቲ እዚ ኣብ ከተማ ሊደስ ብድንብ ዝነበረና ኮንፈረንስ ብዛዕባ ኣፖስትል ሕነ ሽም ገለ ክብር ይደሊ ብጣዕሚ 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 እየ ተባሪኸ ንኣፖስትል ቅድሚ ሕጅር እዩ ይፈልጥኒ ትምህርትታት ጥራይት ካት ኢለ ድፈልጥ መጀመርያ መዓልቲ የርእዮ ብጣዕሚ ኢኻ ተባሪኸ ብዛዕባ ፀጋ ክምህር ከሎ ኣብ ውሽጠይ ብዙሕ ነገር እዩተሪፍለይ ካብኡ ብዝሓለፈ ነገር ከዓ መምህረዩ ክብሎ ድኽእል ነገር ብዛዕባ መንነተይ ስፔሻ ብዛዕባ ሃገራውነት ብዛዕባ ኤርትራ ደለዎ ፆር ብዛዕባ ኤርትራ ደለዎ ፀዓት ደለዎ ፍቕሪ ንህዝቢ ኣምላኽ ደለዎ ፍቕሪ ብጣዕሚ እዩ ኣብ ውሽጠይ ተሪፍለይ ንዓይ ከዓ ከም ሊደር በቃ ንዕኡ እሱ ካብታ ቃል ደውፃ ግዜ መዓልቲ ጀሚሩ ብሕልፊ ፆር ዓደያለ ንክብል ንጀመረ ሲ ንዓይ ሕቶ እዩ ነይሩ በቃ እግዚኣብሔር ወይ ንምድርናስ በቃ ሰብ ኣለካዶ ኢሉ ሓት ስለዝነበርኩ መልሲ እዩ ንዓይ ንሱ እና ብጣዕሚ እየ ሕጉስቲ ብጣዕሚ ብጣዕሚ እየ ከዓ ድፈትወካ ኣፐሱል ደጊምና እውን ክንርኤካ ደጊምና ከዓ ክትመፀና ብሃረርታ ንፅበ ዊ ላቭ ዩ ሶ ማች ኣምላኽ ዘበንካ ኩሉ ይባርኽ ቤትካ ይባርኽ ሓዳርካ ደቅኻ ኣገልግሎትካ እንደን ኣም ሶ ኢምፕረስድ ኣዝ ዌል ታንክ ዩ ሰላም ብሩሃት ሽሜ ቴድሮስ ይበሃል ኣብ ከተማ ሊድስ ደቕመጥ ኣብዘን ዝነበረ ኣርባዕተ መዓልቲ ኣነ ኳ ንሕን ኣፖስትል ሕነሽም ካብ ኣስመራ ሬማ ጀሚረ ድፈልጦ ብኩሉ ኣገልግሎት የድ ስዕቦ ግን ሓጂ ኣብ ዝረኣኽ ወደ ድሕር ነዊሕ ግዜ ናብ ሕጂ ድማ ብሓንዛብ ተራኺብና ኣቦይ ንኣይ ወላ መንፈሳዊ ኣቦይ እዩ ንኣይ ሕጂ ግን ድሕር ክንደይ ተራኺብና ኣብዘን ዝነበረ ኣርባዕተ መዓልቲ ብጣዕሚ ዝገርም ዝገርም ናይ እግዚኣብሔር ነገር እዩ ኣብዚ ነይርና ብኩሉ ነገር ብቃል ኣምላኽ ብትንቢት ብምንጋፍ ይኹን ብዝኾነ በቃ እግዚኣብሔር ኢድሲ ካብ መጠን ዝለዓለ ርኢና እቲ ዝለዓለ ነገር ድማ ዝረኣናዮ ሲ ኣብዚኣ ዘለዋ ኣብያተ ክርስትያናት ሲ ብሕብረት ኩሉ ሰብ ቸርቹ ኣፅኡ እዩ ናብዚ ኮንፈረንስ መፅኡ ብጣዕሚ ዘገርም ሕብረት ርኢና ዘገርም ነገር ናይ እግዚኣብሔር ኢድ ርኢና ዘገርም ትንቢታዊ መልእክቲ ብክፈልጥ ናብዛ ከተማ ብዙሕ ክንዛረቦ ብዙሕ ክንብለሉ ድፀናሓና ብዙሕ ድማ እቲ ናይ ወንጌል ከይንሰርሕ ድዕንቅፈና ዝነበረ ነገር ብሙሉእ እዩ በቃ ብሓንሳብ መፅኡ ልቡ ሰብ ኩሉ ልቡ እዩ ተረቲዑ በዚ ኣጋጣሚ እግዚኣብሔር ይባርክካ እግዚኣብሔር ሓዳርካን ናብርኻን ኣገልግሎትካን ኩሉ ነገርካን ይባርኽ ዘመንካን ይባርኽ ቶም ምስኡ ተገልግሉ ዘለኹም ብምሉእ ኣኹም ድማ እግዚኣብሔር ዘገርም ሰብ ሂቡኩም ስለ ዘሎ ፅቡቅ ጌርኩም ክትሕዝውን ፅቡቅ ጌርኩም ድማ ምስኡ ክተገልግሉ ምስኡ ክትመሃሩን ምስኡ ድማ ምስኡ ክተኣብዩ ድማ ይላበው እግዚኣብሔር ይባርኩም Thank you.